ኢለና ጆንሰን ሲርላፍ ላይቤሪያዊት እያ ንሳ ኣብ ኣፍሪቃን ኣብ ሃገራን ፈላሚት ኣፍሪቃዊት ፕሬሲደንት እያ ምህርቲ ስነ ቁጠባን ፖለቲካን ዝነበረት ኢለና ካብ 2006 ክሳብ 2018 ከም ፕሬዚደንት ላይቤሪያ ኮይና ኣገልጊላ ኣብ 2011 ድማ ስለቲ ንመሰል ደቂ ኣንስትዮ ዝተቓለሰቶ ናይ ሰላም ሽልማት ክትረክብ በቂዓ ኢለና ጆንሰን ኣብ ርእሰ ከተማ ላይቤሪያ ሞንሮቪያ ኣብ 1938 ተወሊዳ ኣብ ሃገራ ኣብ ኮሌጅ ኮሎራዶ ብዓውዱ ስነ ቁጠባ ብዲግሪ ተመሪቓ ድሕሪ እዚ ትምህርታ ንምቕጻል ናብ ኣሜሪካ ኣምሪሓ ኣብ ሃርቫርድ ዩኒቨርሲቲ ኣሜሪካ ብህዝባዊ ምሕደራ ናይ ማስትሬት ዲግሪ ትምህርታ ዛዚማ ኣገልግሎት ንምፍጻም ናብ ሃገራ ተመሊሳ ከም ተሓጋጋዚት ሚኒስተር ፋይናንስ ድማ ንሰለስተ ዓመት ሰሪሓ ድሕሪኡ ከዓ ንሓሙሽተ ዓመት ከም ሚኒስትር ፋይናንስ ኣገልጊላ ኣብ 1985 ንወታደራዊ መንግስቲ ላይቤሪያ ትቃወም ብምንባራ ንዓሰርተ ዓመት ክትእሰር ተፈሪዳ እንተኾነ ቀልጢፋ ካብ ማእሰርቲ ምስ ወፀት ብሰንክቲ ኣብቲ ሃገር ዝነበረ ኩናት ሓድሕድ ናብ ስደት ኣምሪሓ ንዓሰርተ ክልተ ዓመት ድማ ኣብ ኬንያን ኣሜሪካን ተቐሚጣ Sanitation services and all of that makes it very difficult. Again, because the population is young, you have a lot of kids now that also do selling on the sidewalks and in the streets, something that did not happen before because, again. ኣብ 1997 ኢለና ጆንሰን ፕሬዚደንታዊ ምርጫ ክትወዳደር ናብ ሃገራ ተመሊሳ ብቑሩብ ነጥቢ ብቻርለስ ተይለር ስለ ዝተበለጸት ግን ክትዕወት ኣይከኣለትን ፕሬዚደንት ቻርለስ ተይለር ክትጻብኣ ስለ ዝጀመረ ኸዓ ናብ ኬንያ ተመሊሳ ኣብ 2005 ኢለና ጆንሰን ንኻልኣይ ግዜኣ ንሕብረት ሰልፍ ወኪላ ተወዳዲራ ደጋፊት ምንቅስቓስ ደቂ ኣንስትዮ ንሰላም ዝብል ማሕበር ብምንባራ ድማ ኣብ ፕሬዚደንታዊ ምርጫ ክትዕወት ኣኽኢልዋ መበል 24 ፕሬዚደንት ላይቤሪያን ናይ መጀመርታ ጓል ኣንስተይቲ መራሒት ሃገርን ክትከውን ውን ክኢላ ኢለና ጆንሰን ናብ ስልጣን ክትመጽእ እንከላ ብሰንክቲ ዝነበረ ኸባቢ 800ታዊ ሽቕለት ኣልቦነትን ብስምዕ ዕቃብ ሰላም ኣብቲ ሃገር ዝነበሩ 15,000 ኣባላት ዓቃብ ሰላምን ፈተናታት ኣጋጢምዋ እዩ ፈለማ ዝወሰደቶ ስጉምቲ ድማ ነታ ኣብቲ ሃገር ሰፊኑ ዝነበረ ኩነታት ንምምሕያሽ ካብ ዝተፈላለየ ሃገራት ልቓሒ ሓቲታ ካብ ኣህጉራዊ ማሕበረሰብ እውን ሓገዝ ረኺባ ንቁጠባቲ ሃገር ንምምሕያሽ ኣውፈርቲ ኣፍቂዳ ሓቂ ንርከባ ዝብል ማሕበር መስሪታ ንሰላምን ምዕባልን ላይቤሪያ ኣበርቲዓ ክትሰርሕ ጀሚራ ዕላማቲ ማሕበር ሰላም ምስፋን ሕብረት ምምፃእን ድሕነት ሃገር ምክልኻልን ካልእን የጠቓልል ኣብቲ ሃገር ንከባቢ 20 ዓመት ዝቐጸለ ኩናት ሓድሕድ ንምዕራፍ ድማ ነቲ ኩነታት ዘጽንዑ ሰባት መዚዛ ኣብ 2009 ድማ እቲ ንሳ ዝቖመቶ ማሕበር መጽናዕቱ ብምጽፋፍ ጸብጻቡ ኣረከበ ነቶም ኣብ ኩናት ሓድሕድ ላይቤሪያ ኢድ ኣለዎም ዝተብሃሉ ከባቢ 50 ሰባት ድማ ኣብ ኩሉ መንግስታዊ ንጥፈታት ን30 ዓመት ከይሳተፉ ዝእግድ ብይን ወፀ ኣብ 2007 ላይቤሪያ ሃገርና ንሕድስ ኣብ ትሕቲ ዝብል ቴማ መበል 160 ዓመት መዓልቲ ናጽነታ ኣብ እተብዕለሉ ዝነበረት ግዜ ፕሬዚደንት ኢለና ጆንሰን ኣብ ትምህርትን ጥዕናና ተኩራ ከም እትሰርሕ ቃልኣት እያ ንዂሉ ናይ መባእታ ቤት ትምህርቲ ድማ ናፃ ኣገልግሎት ከም ዝህብ ገበረት በቲ ኣብቲ ሃገር ዝገበረቶ ኣስተዋጽኦ ድማ ኣብ 2011 ንኻልኣይ ግዜኣ ፕሬዚደንት ላይቤሪያ ኮይና ክትምረጽ ሓጊዝዋ ኣብ 2014 ላይቤሪያ ኣብ ቁጠባ ጽቡቕ ገስጋስ ኣብ እተርእየሉ ዝነበረት ዓመት ሕማም ኢቦላ ቫይረስ ናብቲ ሃገር ኣተወ ኣብ ውሽጢ 2 ዓመት ድማ ልዕሊ 4800 ዜጋታት ላይቤሪያ በቲ ሕማም ሃሊቖም እቲ ሃገር ካብቲ ሕማም እናተመሓየሸት ምስ ከደት ግና ኢለና ጆንሰን ካብ ስልጣን ከም እትወርድን ኣብቲ ዝግበር ፕሬዚደንታዊ ምርጫ ከም ዘይትሳተፍን ኣፍለጠት ኣብ 2018 ድማ ብሰላማዊ መንገዲ ስልጣና ናብ መበል 25 ፕሬዚደንት እቲ ሃገር ዝኾነ ኮኸብ ተጸዋታይ ኩዕሶ እግሪ ዝነበረ ጆርጅ ወያ ኣረከበት
አብታ ሀገር ንመጀመርታ ጊዜ በዲሞክራሲያው መንገድ ስልጣን አዘረከበ ተባይላ ድማ 5 ሚሊዮን ዶላር ዘግዘማ ሽልማት አቲራ ሽዋአተ ናይ ዶክትሬት ናይ ክብር ማዕረግ ካብ ዝተፈላለያ ኮሌጃት ዝተቀበለት ኢለና ጆንሰን ሓንቲ ካብቶም ብክብሪ ዝዝከሩ መራሕቲ ኣፍሪቃ ክትከውን ከም ዘኽኣላ እዩ ዝንገረላ ኣብ 17 ዓመታ ምስ ጄሚስ ሲርላፍ ተመርዕያ ኣዳ 4 ቆልዑ ዝኾነት ኢለና ጆንሰን ሓንቲ ካብቶም 100 ጸሎቱ ሰባት ምዃና መጽሔት ፎርብስ ኣብ ግዚኡ ገሊጸ እያ ካብ ዕንወት ናብ ምዕባለ ደቂ ኣንስትዮን ኩናትን ሰላምን ወፈያ ምዕባለ ንደቂ ኣንስትዮ እዛ ቆልዓ ብልጽቲ እያ ገለ ካብ መጽሕፍቲ ኢለና ጆንሰን እዮም ካብ መዝነት ኢለና ጆንሰን ኣብ 1979 ፕሬዚደንት ፋይናንስ ላይቤሪያ ኣብ 1980 ፕሬዚደንት ባንክ ወፍርን ምዕባለን ላይቤሪያ ኣብ 1982 ምክትል ፕሬዚደንት ኣብ ናይሮቢ ዝርከብ ዞባ ባንክ ኣፍሪቃ ኣብ 1986 ምክትል ፕሬዚደንት ኣብ ዋሽንግቶን ዲሲ ዝርከብ ኢኳተር ባንክ ኣብ 1997 ንሰልፊ ሕብረት ላይቤሪያ ወኪላ ፕሬዚደንታዊ ሕፅይቲ ኮይና ኣብ 2006 ዕውት ፕሬዚደንት ላይቤሪያ ኮይና ካብ ዓበይቲ ሽልማታት ኢለና ጆንሰን ኣብ 2006 ጥሜት ንምጥፋእ ዝተቓለሰት ብቕዕቲ መራሒት ዝብል ፍሉይ ክብሪ ረኺባ ኣብ 2006 ናይ ክብሪ ዶክትሬት ካብ ዩኒቨርሲቲ ማርኩት ተቐቢላ ኣብ 2007 ፕሬዚደንት ኣሜሪካ ነበር ጆርጅ ቡሽ ሽልማት ናጽነት ሃገሩ ሸሊምዋ ኣብ 2008 ናይ ክብሪ ዶክትሬት ካብ ዩኒቨርሲቲ ህንድ ወሲዳ ኣብ 2008 ናይ ክብሪ ዶክትሬት ካብ ዩኒቨርሲቲ ብራውን ተመጢውላ ኣብ 2009 ናይ ክብሪ ዶክትሬት ካብ ዩኒቨርሲቲ ሚኒሶታ ተዋሂብዋ ኣብ 2010 ናይ ክብሪ ዶክትሬት ካብ ዩኒቨርሲቲ ያለ ተዓዲላ ኣብ 2010 ናይ ክብሪ ዶክትሬት ካብ ዩኒቨርሲቲ ሩጀርስ ተበርኪቱላ